رجالي ماي رجالي ما وبلي رجالي ماي نانايني بنت باتلا برا نانايني بنت باتلا برا سلام كبراتن كبرانن تخطاتلتي إريتريان ميديا نت أسمرا إرترا خم هاجر نخيت قوم قدمن دحر الناس نت إرترا بهاجرات معراب أبلعلي إرتران هزبان استفتسمه عزيز سمبدن إكي تجباراتنن كساب نهاجر إرترا كابجس مدري كم هاجر نمتفاعة زجبرون زجبرو زلوان شرحتاتن زدهسس تحستوينا نلومي كنقربالكم نزي تحستو نازي ناب كل إرتراوي فتاوي إرتران قدساتن من تخباصح بوغنكم كم تخل جزير نبلو نزي فيديو خطرين كلهم لايكن شيرن كتقبرو توم سابسكرايب زي قبركم دما نزا چانلنا نمعبايا عزيز لازي حقزنا بوغنكم كي رساهم سابسكرايب كتقبروا بمبال نلا بوغكم سناي مكتتال باتلا برا نانايني بنت باتلا برا جالي ما جالي جالي ما جالي ما جالي جالي ما نانايني بنت باتلا برا نانايني بنت باتلا برا جالي أبلي جالي ماي جالي ما جاني جالي ماي نانايني بنت باتلا برا ودب حبرات هاجرات مالت UN ملافنتي نازي زنبرا إيطاليان جابانن مس جرمن بحبرا بحيلتات كيلان مستسعرا بوقعي كم زقومة تاريخ أبسندو أسفيرو زل حكيهم زو ودب زدمايو أمنا حسش عنش عالتميتنا 45 عام تمرت أبتحتي إيطاليا بمجزاتي تقورينن زنبرا هاجرات مسايين كوسن حدا عبد زعبا حيزو زنبرام اتن أبتو على تأكيبن كاب زنبرا 4 زي ملا هاجرات نتن جزءات إيطاليا زنبرا إيرترا ليبيان سوماليان اتو علان وسانيون نبرب حقن كوعلوين نبتا أخيباتين بريطانيا كفال جزءات إيرترا ناب سودان تسمبيرا ربحا أبكرنا أفريقيا خطعبي أمريكا بوغنا أقل غاليس زوباوي استراتيجي أخد كون زحاريتا إثيوبيا أفدق بحري كهلو عزبل دليت نبرن نناتن مدبن معواد دما نهز بإيرترا قداي كغبرو فتسيمونوين نابتي نايشعو أخيبا زااتوام تصابو أمريكان مشارختان أبلع حزب إرتران بقار كاب تجزيتيو زجمر كموتسيتو دما كاب نحسه شحن شعات 245 عام تمر جميرو هاجرنا إرترا كاب قص مريت نمحكاخ زتوسده قدامي سقمتقا معناو نتزنبر قطبان تحت قرطن إرترا النبرام إيطاليا أقديما نناتا مجزاتو علاماتات أب تحت قرطن إندسترتاتن إرترا ببليونات ليرز تمن قزيف وفريا أفسيساني رام إذا تقبرن كلا إيطاليا نإرترا خم جزءاتا زخونة هاجر بمحازن نزا جزءاتا زخونة إرترا دما بتنهاي شعو التحساسبا أكل إيطاليا نمكبار نبره بزغا إيطاليا أب إرترا معرتي أوشت هاجرا زي كونس لعليون وزايتات بمكبار تحتقرت إرترا بروين بولتفن بزمناوي أقباب سرحاتهم زمناو عبايتي زمناو تسرقيا نايت اوانتي مقد بابور ودبات زتفلالي أو حزفريات الكالات زمناو لمعات حرشا وزت زأمسل عبيت قطباوي اندسترياون تحتقرت آون سرحات أما إتاش حس سرحتنياتات إيطاليان دكبات إرتراويانن بموفار نتفت عبيتن معكولتن تودادرتن كتماتات دما هنسات أبتو اوانتي مالت أب فلما مجزاتن إيطاليان عبيت قشتات زنبرامو دحراي عبيتي مأكولتن نأشتن كتماتات زغنا بمرحنة مجزاتي إيطاليا زي تركونا ينيران بزن كان عندما نممعبال قطبا أختبل إيطاليا بزوصلتو كبيد وصاص تقبرو لسرحن جنزبن قطبا إرترا أبتقوانتي مسبوزحات هاجرات أفريقيا خنص أصرن كله ناب زمناوي رئيس مالاوي قطبا زسغاغر مسرت حيزو نبره ودم مصواع
ሉል ቀይሕ ባሕሪ እናተባህለት እትጽዋዕ በቲ ግዜቲ ኣብዚ ዞባዚ ምዕብልቲ ወደብ ስለ ዝነበረት እዩ። ኢጣልያ ንኤርትራ ከም ግዝኣታ ካብ 1889 ከምኡውን 1890 ዓመተ ምህረት ክሳብ 1941 ኣብ ዝነበረ ናይ 51 ዓመታት መግዛእቲ ብሰራዊት እንግሊዝ ድሕሪ ምስዓሩን ምሕግሓጉን እቲ መግዛእቲ ዝተከአ ካልእ ናይ ጻዕዳ መግዛእቲ ዝኾነ መግዛእቲ ምምሕዳር ብሪጣንያ ኣብ ልዕሊታ ማዕቢላ ዝነበረት ግዝእቲ ኤርትራ ዝወሰዶ ቀዳማይ ስጉምቲ ድማ ቁጠባ ኤርትራ ምርማስን ምዕናውን ንኤርትራ ኸ ብቁጠባ ናብ ባዶ ምውራዳ ዝብል ነበረ። ከም ዕላማ ናይዚ ርጉምን ፈላላይን ጨካን መግዛእቲ እንግሊዝ ኣብ ሃገርና ኸ ሰማይ ተተኪሱ ዝነበረ ኣገልግሎት ወደባት ኤርትራ ናብ ዝተሓተ ደረጅኡ ምውራድ ነበረ። ነዚ ክውን ንምግባር እዚ ስዕብ ግፍዒ ኣብ ንብረት ኤርትራ ፈጺምያ እዛግናይ ብሪጣንያ እቲ እንግሊዝ ኣብ ልዕሊ ቁጠባ ኤርትራ ዝፈጸመቶ ከቢድ በደልን ገበንን ንህዝቢ ኤርትራ ናብ ዝተሓተ ደረጃ ቁጠባ ንኽወርድ ንዝወሰደቶ ናይ ኣልማማ ህዝቢ ናይ ምድካይ ስጉምቲ ኩላትና ኤርትራውያን ንገበን ናይ እንግሊዛውያን ሰበስልጣን ክንፈልጦን ፈሊጥና ድማ ዝከኣል እንተኾይኑ ብፍላይ ኣብ ከምዚ ዝበለ ዓውዲ ናይ ሕጊ ክእለት ዘለኩም ኤርትራውያን ንሃገረ ብሪጣንያ ነቲ ናይ ቅድሚ 70-80 ዓመታት ዝፈጸመቶ ግፍዒ ብሕጋዊ መገዲ ንህዝቢ ኤርትራ ምእንቲ ክትክሕስ ኣብ ቤት ፍርዲ እነቕርበላ ሕጋዊ መገዲ ሃሰው ምባል ከድልየና እዩ። ምክንያቱ ብሪጣንያ ኣብ ልዕሊ ኤርትራ ዝፈጸመቶ ገበን ብፍላይ ኣብ ምዕናው ቁጠባ ኤርትራ ዘውረደቶ ከቢድ ስምብራት ጸብጺብካ ዝውዳእ ብዘይ ምዃኑን ንህዝቢ ኤርትራ ብሰንኪ መግዛእቲ ነቲ ጉልበቱን ፍልጠቱን እውን ሓዊሱ ምስ ገዛእቲ ኢጣልያውያን ንዝሃነፃ ኤርትራ እጃሙ ስለ ዝገበረን ነዚ ኣብ ኤርትራ ዝተሃንፀ ቁጠባ ድማ ሰበስልጣን እንግሊዝ ስለ ዘዕነውዎን ብሕጋዊ መገዲ ኤርትራውያን ካሕሳ ክንሓትት መሰል ዘሎና ኮይኑ እስማዓንን እረኣየንን ብዙሓት ኤርትራውያን እውን ከምኡ ዝብል ርእቶን ስምዒትን ኣለዎም። ስለ ዝኾነ ከዓ እቶም ዓቕምን ፍልጠትን ዘለኩም ኤርትራውያን ነዚ ጉዳይ እዚ ከም ሓደ ዓቢ ጉዳይ ብምርኣይ ብሪጣንያ ንኤርትራ እትኽሕሰሉ መገዲ ሃሰው ምባል ክትግደስሉን ክትሓስብሉን ምዝኽኻር ኣገዳሲ መስለኒ። በሉ ናብቲ ንኤርትራ ንምድቋስን ብቁጠባ ኤርትራ ነብሳይ ትኽእልን ተባሂላ ናብ ጎረባብታ ሃገራት ምእንቲ ክትልጠፍን ረብሓ ብሪጣንያን ኣሜሪካን ንምሕላው ናይ ዝተገብረ ተንኮልን ብዓብዩኻ ዕንወት ምምሕዳር እንግሊዝ ኣብ ልዕሊ ኤርትራ ንገለ ክፋሉ ድሕርዛ መሰጋገሪት ቆንጪለ ብዝርዝር ከቕርበልኩም እየ። ኣይትረሓቑ፣ ተኸታተሉኒ። batla bara nanaine binta batla bara jali ma jali ma nanaine binta batla bara nanaine binta batla bara jali obli jali mai jali ajani jali mai nanaine binta batla bara nanaine binta batla bara jali ajani jali mai jali ma obli jali mai nanaine binta batla bara nanaine binta batla bara بمسرت أب إرترا سفير زلو سندات إتي بممحدار مجزات إنجليز أب إرترا كاب شحنش عاد تميتن 41 عام تمر جميرو استفتصمه أسكحكحي عنوت هاجر إرترا إنه نقليو حدا بحدا قنشيله كتقاقصلكم حدا عبيتي كريناتن حموش تميت زغون عبيت آغان ندادن كابودا بازع تنقلو ناب قبسي مالتان كالوت هاجراتن تشيتوم تنصافا في معشق مراكب مسكريناتون نمصغني مراكب زغلغل مسارحيتاتن بمولو نباكستان بممحدار بريطانيا اب إرترا تشطه
እቲ ገንዘብ ከዓ ኣብ ካዝና ብሪጣንያ ኣተወ። 2 ንላዕለዎት መኮንናት ኢጣልያ ተባሂሉ ዝተሰርሐ 400 ዝኸውን ናይ ምቾት ኣባይቲ ብምሉኡ ብዘይ ሓንቲ ተረፍ ብዶዘራት ከም ዝዓኑ ተገብረ። ሰረንድኡ ማዓፅኡን መሳኹቱን ድማ ተለቂቑ ተወስደን ብእንግሊዛውያን ተሸጠን። 3 1,000 ሰባትን ልዕሊኡን ዘእንግድ መንበር ባሕረኛታት ኣባፅዕን ዓሰብን ብዘይ ኣሰር ኣብ ቅድሚ ህዝቢ ከም ዝዓኑ ተገብረ። 4 መዓልታዊ 1,000 ቶን ማለት 10,000 ኩንታል ሲሚንቶ ዘፍሪ ዝነበረ ፋብሪካ ተነቂሉ ንሱዳን ተወሲዶም። እቲ ናይ መሸጣ ዋጋ ድማ ኣብ ካዝና መንግስቲ እንግሊዝ ኣተወ። 5 ኣብ ኤርትራ ተተኺሉ ዝነበረ ናይ እዋኑ ዘመናዊ ናይ ፖታሽ ፋብሪካ ተፈንጢሑ መሳርሒታቱ ናብ ዝተፈላለዩ ዓደግቲ ተሸጠ። ከምቲ ልሙድ እትገብሮ ዝነበረ ድማ ብሪጣንያ ነቲ ገንዘብ ናብ ጁባኣ ደርገመቶም። 6 በቲ እዋንቲ ማለት ቅድሚ 80 ዓመታት $20 ሚልዮን ዝዋጉ ኣብ ኣስመራ፣ ጉራዕ፣ ጊንዳዕ ማሕባር ዝነበረ ዓበይቲ መኻዚኖታት ብእንግሊዛውያን ተነቂሉ ተዘምተ። $20 ሚልዮን ናይቲ እዋንቲ ሎሚ ናብ $100 ሚልዮናት ወይ እውን ናብ $1 ቢልዮን ናይዚ እዋን እዚ ዝገማገም ገንዘብ ማለት እዮም። 7 ኣብ ደሴት ነኹራ ተተኺሉ ዝነበረ ዘመናዊ መፍሓሪ ነዳዲ መሳርሒታት ብእንግሊዛውያን ተተማሕዩ ተወስደን ተሸጠን። ሸሞንተ ከም ዝፍለጥ ካብ ሕምብርቲ ከተማ ምጽዋዕ ብጊንዳዕን ነፋሲትን ሓሊፉ ኣስመራ በፂሑ ኣቁርደት ዝበጽሕ ሓዲድ መገዲ ባቡር ብኢጣልያውያን መሃንድሳት እናተመርሐ ብነዳቆን ጉልበትን ኤርትራውያን ኣቦታትና ዝተነጥቀን ዝተሃንፀን ብዙሕ ጉሕጓሓት ማለት ቢንቶታት ወይ ታነልስ ዘለዎ ሓደ ካብ መትኒ ቁጠባ ናይ ኤርትራ ኣብ እዋኑ ዝነበረን መገዲ ባቡር ምስ ብዙሓት ባቡራቱ ከም ዝነበረ ዝዝከር እዮም። እቲ ካብ ኣስመራ ክሳብ ባፅዕ ዝበፅሕ ድማ ድሕሪ ናጽነት ከም ብሓድሽ ተሓዲሱ ኣገልግሎት ከም ዝህብ ተገይሩ እዩ። እዚ መገዲ ባቡር እዚ ካብ ኤርትራ ወፃኢ እውን መግዛእቲ ጣልያን ካብ ቁርደት ቀፂሉ ብተሰነይን ሕሞራን ኣቢሉ ንጎንደር ንኽኣቱ ነቲ ስራሕ ጀሚርዎስ ኣብ ከባቢ ቢሻዩ ደው ኢሎም። እቲ መሳርሒታትን ሓዲዳትን ሓፃውንን ግን ብምሉእ ኣብ ኤርትራ እዩ ነይሮም። እዚ ካብ ቁርደት ብዝተፈላለየ መገዲ ንጎንደር ኢትዮጵያ መገዲ ባቡር ንምዝርጋሕ ዝተቐረበ ሓዲዳትን ካልእ መሳርሒታትን እንግሊዛውያን ገዛእቲ ኤርትራ ብ300 ባጎኒታት ናይ ባቡር ጽዒኖም ናብ ሃገሮም ወሲዶሞ ንገለ ክፋሉ ድማ ናብ ካልኦት ሃገራት ሸይጦሞ። እቲ ገንዘብ ናይ መሸጣ ድማ ናብ ካዝና ዓዲ እንግሊዝ ኣታው ኮይኑ እዚ ኩሉ ተንኮል ንኤርትራ ከም ሃገር ንምሕካኻ ዝግበር ዝነበረ ግፍዕን ዕንወትን እዩ። ካልእ እውን ኣሎ ክቡራትን ክቡራንን ተኸታተልትና ክንቅጽል። 9 ካብ ኣስመራ ናብ ባፅዕ ዘራኽብ በቲ ናይ ሽዑ መለክዒ ኣብ ዓለምና ዝነውሐ ቴሌፈሪካ ምስቲ ዘንቀሳቕሶ ዓብ ሞተርን ዓበይቲ ናይ ገመድ ዓረብያታቱን ናብ እስራኤል እዩ ተሸይጦም። ገመዳቱን ኣዕኑዳቱን ተነቒሉን ተማሒን ድማ ተወስደ። እዚ ቴሌፈሪካ ካብ ባፅዕ ናብ ኣስመራ ከምኡውን ካብ ኣስመራ ናብ ባፅዕ መዓልታዊ ኣሽሓት ኮናትል ጽዕነት ዘመላልስ ዝነበረ ኣዝዩ ስሉጥን ንብዙሓት ሃገራት ዘቕንዕን ዝነበረ ዘመናዊ ናይ ገመድ ወይ ቴሌፈሪካ መጓዓዝያ እዩ ነይሮም። ኣብዚ ትካል ናይ ቴሌፈሪካ ብዙሓት ኤርትራውያን ነቲ ሞያ ብምምላኽ መነባብሮም ዝመርሕሉን ኣብ ሓደ መዓልቲ ኣብ ክንዲ ኣማኢት ዓበይቲ ናይ ጽዕነት መካይን ምውፋር ብቐሊሉ ኣቑሑትን ፍርያትን ኤርትራ ካብን ናብን ወደብ ምጽዋዕ ኣስመራ ዘመላልስ ስሉጥ ናይ መጓዓዝያ ንጥፈታት ነይሩ ኣብ እዋኑ። እዚ ብሚልዮናት ዶላራት ገንዘብ ናብ እስራኤል ዝተሸጠ ቴሌፈሪካ ገንዘብ መሸጡ ምምሕዳር ብሪጣንያ ናብ ካዝና እያ ኣእትያቶም። እዝስ ክንሓተሉ ኣይንኽእልንዶ? ኣብ ወደብ ዓሰቡን ናይ ወደባት ዝተፈላለየ መስታለጥያ ብተመሳሳሊ ኣገባብ ኣብ ልዕልቲ ወደብ ከቢድ ዝምታ ስለ ዝተፈጸመ ዓቕሚ ናይ ወደብ ዓሰብ ንእለቱ ብ3/4 ኣንቆልቂሉ። ኣብዚ ወደብ ዓሰብ እዚ ዝነበረ ዓበይቲ ክረይናት መኽዘናትን ካልእ
ናይ ወደብ መሳርሒታትን ተተነቂሉ ኣብ ኤርትራ ብዝነበረ ምምሕዳር መግዛእቲ እንግሊዝ ናብ ዝተፈላለየ ሃገራት ተሸይጡ መህብተሚ ዓባይ ብሪጣንያ ድማ ኮይኑ 10 ኣብ መዕርፎ ነፈርቲ ስመራን ባፅዕን ዝነበረ በብዓይነቱ መሳርሒታት ናይ ኤርፖርት ድማ ብተመሳሳሊ ኣገባብ ተዘሚቱ ኣብ ጥቕሚ ሃገረ ብሪጣንያ እዩ ውዒሎም 11 ኣብ እዋኑ ዘመናዊ ዝበሃላ ኣብ ዝነበራ ሆስፒታላት ኤርትራ ተተኺሉ ዝነበረ ናይ ሆስፒታል መሳርሒታትን ኤር ኮንዲሽንን ከይተረፈ ተተነቂሉ ናብታ ሽዑ ታተ ትብል ዝነበረት ሃገረ ስዑድ ዓረብ ተሸጠ 12 ዝተረፈ ደቀቕቲ ንብረት ናይ ዝተፈላለዩ ፋብሪካታት ትካላት ሓፃውን መሳርሒታት ህንፃ ጀነሬተራት ወዘተ ድማ ገሊኡ ንሃገራት ገሊኡ ኸ ንውልቀ ሃብታማት ተሸጠ ካብዚ መሸጣን ዝምታን ዝተረኽበ በዚ ናይ ሕጂ ሸርፊ ክሳብ ቢልዮናት ዶላር ዝበፅሕ ገንዘብ ኣብ ካዝና ናይታ ሓንቲ ማሳውን ዘይሃረመትሉ እንግሊዝ ኣታው ብምዃን ንቁጠባ እንግሊዝ ከም ዝሓገዛ ርዱ እዩ ክቡራትን ክቡራንን ተኸታተልትና እዚ ዝተጠቕሰ ከም ኣብነት ዝቐረበ እዩ እቲ ዝርዝር ኣዝዩ ብዙሕ እዩ ሽዑ ዝተዘምተን ዝዓነወን በብዓይነቱ ዘመናዊ ንብረትን መሳርሒታትን ብገንዘብ ናይቲ እዋንቲ ኣስታት 100 ሚልዮን ፓውንድ እንግሊዝ ከም ዝትመን ኣብ መጽሓፍ ኣይንፈላለ ሰፊሩሎም ኣስታት 100 ሚልዮን ፓውንድ እንግሊዝ ናይቲ እዋንቲ ማለት በዚ ሎሚ ናይ ቢልዮናት ፓውንድ እንግሊዝ ማለት እዩ እዚ ዕንወትን ዝምታን እዚ ኣብ ዝፍጸመሉ ዝነበረ ህዝቢ ኤርትራ ሕርር ኩምትር ኢሉ ግን ዝገብሮ ይነበሮን ሕርቃኖም ክቆጻጸሩ ዘይከኣሉ ሓያሎ በቲ ተግባር ናይ እንግሊዛውያን ዝተቆጥዑ ኤርትራውያን ከዓ ናብ ፓርላማ ብሪጣንያ ጥርዓን ኣቕሪቦም ነበሩ ዝተዋህቦም መልሲ ግን ኣዝዩ ዘሕዝንን ንዕቐት ኣብ ልዕሊ ኤርትራን ህዝባን እዩ ዝነበረ ከምዚ ዝብል ድማ ነበረ ቃል በቃሉ ከም ብበልኩም ቁጠባዊ ንጥፈት ኢጣልያ ብኤርትራ ንኹናት ዝቐንዐ እዩ ነይሩ ዝበዝሕ ህንፃታትን ትካላትን ንውግእ ከገልግል ተባሂሉ ዝተሃንፀ እዩ ንሰላማዊ ቁጠባዊ ህንፀት ስለ ዘይኮነ ኣብ ኤርትራ ዝርከብ ምምሕዳርና ናይ ምዕናው ስጉምቲ ወሲዱሎ ዝብል ወግዓዊ መልሲ ነበረ እዚ መልሲ እዚ በቲ ኣብ ለንደን ዝመደበሩ ፓርላማ ብሪጣንያ ዝተዋህበ መልሲ እዩ ብስቃይ ህዝቢ ዘይግድሶ ፓርላማ ብሪጣንያ ኣብ ኤርትራ ዝነበረ ንዓሰርተታት ኣሽሓት ኤርትራውያን ዘድርር ዝነበረ ቁጠባዊ ትሕዝቶ ኤርትራ ብምዕናው ንቁጠባ እንግሊዝ ንምህብታን ብምባል ዝዝመት ዘሚቱ ዝዓኑ ኣዕንዩ ንኤርትራ ከም ሃገር ናጽነታን ንኸይትረክብን ብኡቢሉ ድማ ረብሓ እንግሊዝን ንምሕላውን እዩ ሞጒቱን ሰሪሑን እቲ ዝገርም ውድብ ሕቡራት ሃገራት ሰራዊት እንግሊዝ ንሰራዊት ብሪጣንያ ስዒሩ ኣስመራ ምስ ኣተወን ጉዳይ ኤርትራ ናብ ውድብ ሕቡራት ሃገራት ማለት ዩኤን ምስ ቀረበን ምምሕዳር ብሪጣንያ ንግዚኡ ናይ ሕድሪ ምምሕዳራዊ ስልጣን እዩ ኣብ ኤርትራ ተዋሂብዎም ብርግጽ ድማ መጽሓፍ ኣይንፈላለ ከም እትብሎ ኣብ ሰነድ ናይ ውድብ ሕቡራት ሃገራት ሰፊሩ ከም ዘሎ ምምሕዳር ብሪጣንያ ኣብ ኤርትራ ብውድብ ሕቡራት ሃገራት ዩኤን ዝተዋህበ ሓላፍነት መጻኢ ዕድል ኤርትራ ክሳብ ዝውሰን ብሕድሪ ከም መሓድር ጥራዩ ዝነበረ ሓላፍነቶም እዚ እቲ ሓቅን ኣብ ሰነድ ናይ ውድብ ሕቡራት ሃገራት ብውሳነ ሰፊሩ ዘሎን ክኸውን እንከሎ ነቲ ኣቐዲምና ዝጠቐስናዮ ፖለቲካዊ ዕላማታት እንግሊዝ ግን ኤርትራ ብቕዕቲ ሃገር ከይትኸውን ኣብ ምዕናዋዩ ተጓይዮም batla bara nanaine binta batla bara jali ma jali ma nanaine binta batla bara nanaine binta batla bara jali obli jali mai majani jali mai nanaine binta batla bara nanaine binta batla ካልእ ምዝ ተኣሳሲሩ ሃገርነት ኤርትራ ካብ ገጽ መሬት ንምሕካኽ ዝተወስደ ስጉምቲ ኤርትራ ሰራዊት ዝበሃል ከም ዘይህልዋ ምግባር ዝብል ዕላማውን ነይርዎም እዮም ኤርትራውያን ዓሳክር ጣልያን ዝነበሩ ምስ ስዕረት ጣልያን ተበቲኖም ብምንባሮም ንብሪጣንያ ምቹእ ግዜ ዝነበረ ዝስዕብ ውዲት ንምዕዋት ከዓ
ኤርትራ ንእሽቶ ሓይል ፖሊስ ጥራይ ከም ዝህልዋ ተገብረ እቶም ወተሃደራት ኢጣልያ ዝነበሩ ኣሽሓት ኤርትራውያን ወተሃደራዊ ብቕዓትን ተዋጋእትን ብምንባሮም እዚኣቶም ፖለቲካዊ ትምህርቲ ቅሲምካ ገዚፍ ሃገራዊ ሰራዊትን ወተሃደራዊ ዓቕምን ኣብ ኤርትራ ክቐውም ይኽእል ነይሩ እዩ እዚ ንኸይከውን ግን መግዛእቲ እንግሊዝ ተቐዳዲሞም ነዞም ወተሃደራት ጣልያን ዝነበሩ ኣሽሓት ምኩራት ኤርትራውያን ወተሃደራት ከም ዝርፈቱ ወይ ነናብ ዓዶም ከም ዝኸድዮም ገይሮሞም ቅድሚ ሓደ ዓመት ናይዚ ስጉምቲ ናይ እንግሊዝ እዚ ሰራዊት ብሪጣንያ ኣብ ኩናት ከረን ጥንቁላ ሓስና ቁርደትን ከባቢኡን ኣንጻር ሰራዊት ኢጣልያ ኣብ ዝዋግእሉ ዝነበሩ ነዞም ዳሕራይ ነናብ ዓዶም ዝሰጎግዎም ኤርትራውያን ወተሃደራት ኢጣልያ ብነፈርቲ ወረቓቕብትና ዘርግሑ ኤርትራውያን ወተሃደራት ጣልያን በጃኹም ናጻ ከነውፃእኩም ንመጽእ ኣለና እሞ ኣይትዋግኡና ምስ በልዎም እቶም ኤርትራውያን ብኣሽሓትዮም ንሰራዊት ጣልያን ራሕሪሖም ናብ ሰራዊት እንግሊዝ ኢዶም ዝሃቡን ነቲ መጽዋዕታ ናይ እንግሊዝ ዘኽበሩን እዚ ዝገበርሉ ቀንዲ ምኽንያት ድማ ሃገሮም ኤርትራ ናጻ ክትወፅእ ካብ ዘለዎም ድሌት ነበረ ይኹን እምበር ሰራዊት እንግሊዝ ንጣልያን ምስ ሰዓሩን ንመላእ ኤርትራ ምስ ተቆጻጸሩን ኣብ ክንዲ ነቲ ኢዱ ዝሃቦም ኤርትራዊ ሰራዊት ብምውዳብ ሃገሩ ከመሓድር ዕድል ዝህብዎ ነናብ ዓዱ ኸይዱ ፋሕ ክብል እዮም ብዘይ ስራሕ በቲኖሞ እቲ ናይ መጀመርያ ክሕደት እንግሊዝ ኣብ ልዕሊ ኤርትራውያን ድማ በዞም ወተሃደራት ጣልያን ዝነበሩ እሞ ብሰራዊት እንግሊዝ ምብፅዓ ዝተኣትወሎም ኣባሓጎታትና ኤርትራውያን እዩ ዝፍልም ብድሕሪኡ ዕንወት ናይተን ቁጠባዊ ትካላት ኤርትራ ዝሰዓበ እቲ ካብ ናብ ኣስመራ ባፅዕ መዓልታዊ ኣሽሓት ኮናትል ጽዕነት ዘመላልስ ዝነበረ ቴሌፈሪካ ዝህቦ ኣገልግሎት ሲቪላዊ ክነሱ ከምቲ ኣቐዲምና ዝተኸታተልናዮ ብዘይ ብቑዕ ምኽንያት ከም ዝዓኑን ከም ዝሽየጥን ይኾይኑ ኩላተን ወደባትና ከተማታትና ትካላትናን ሕርሻዊ ንጥፈታትናን ከይተረፈ ብእንግሊዛውያን ከም ዝዓንዩ ተገይሩ ድሕርዚ ኣብ ልዕሊ ኤርትራን ኤርትራውያንን ዝተፈጸመ ገዚፍ በደል ዕንወትን ራስያን ናይ ምምሕዳር ብሪጣንያ እቶም ብቁጠባ ደሓን ስጉሙ ዝነበሩ ስድራ ቤታት ኤርትራ እንታይ ኣጋጠሞም ብድሕርዚ ፍጻመዚ ኣብ ኤርትራ ቁጠባዊ ዕንወትን ድኽነትን እዩ ስዒቦም ኣብ ኤርትራ ዝነበረ ምምሕዳር ብሪጣንያ ኣብ ትሕቲ ቅርጺ ኢንዱስትሪታትን መሳለጥያን ኤርትራ ገዚፍ ዕንወት ድሕሪ ምፍጻሙ ብዙሕ ኤርትራዊ ካብ ስራሕ ተሰጒጎም ገሊኡ ንስደት ኣምሪሑ ዓሳክር ጣልያን ዝነበሩ እሞ ብእንግሊዛውያን ዝተጠልሙ ኤርትራውያን ስራሕ ሲኢኖም ዘርሞ ተሪፎም ኣደዳ ጥሜትን ስደትን ኮኖም ኣብ ርእሲ እዚ ምምሕዳር ብሪጣንያ ኣብ ገጠራት ኤርትራ ከይተረፈ ብፍላጥ ተዓጻጻፊ ግብሪ ሰለዐ እዚ እከይ ተግባራትን ስጉምትን ናይ እንግሊዝ ንኤርትራ ፍጹም ናብ ድኽነት ከጥሕላ ጀመረ የግዳስ ናይቲ ግዜቲ ኤርትራዊ ወለዶ በዚ ጨካንን ኣረሜናውን ተግባራት ናይ እንግሊዝ ከይረዓደን ከይተሰናበደን ነቲ ኣብ ልዕሊ ህዝቢ ኤርትራ ዝፍጸም ዝነበረ ጨካን ግፍዕን በደልን ነቲ ዝተኣልመሉ ውዲትን ኣይረዓሞን ብኹሉ ዝኽእሎ ዘበለ መገዲ ኣንጻር እንግሊዝ ተቃውሞታት ኣልዓለ እዚ እውን ሰማዕ ምስ ሰኣነ ኣብቲ ዝቐጸለ መስርሕ ብረታዊ ተጋድሎ ቃልሱን ናጽነት ህዝቢ ኤርትራ ንኹሉ ተጻብኦታት ስዒሩ ኣኽሊል ናጽነቱ ብገዛ ቅልጽሙ ደፊኡ ቀጻልነቱ ከም ሃገርን ህዝብን ኣውሒሱ ኣንጸባራቂ ታሪኽ እዩ ሰሪሑ እዚ ኣንጸባራቂ ዓወትን ምምስራት ልኡላዊት ሃገረ ኤርትራን ድማ ክሳብ ለይትሎሚ ንብዙሓት ሃገራት ምዕራብ ቅሳነት ኣይሃበንን ሓንቲ ካብተን ቀዳሞት ብናጽነት ኤርትራ ዘይተሓጐሳ ኸዓ እዛ ፈላሊኻ ግዛእ ዝመለክዐኣ ሃገረ ብሪጣንያ ምዃና ኤርትራውያን ክንፈልጦ ይግባአና በዚ ድማያ ዓባይ ብሪጣንያ ንዝሓለፈ ታሪኻዊ ጌጋታታ ኣብ ክንዲ ምእራም ኩሉ ግዜ ዕድል ኣብ ዝተረኽበሉ ኣጋጣሚ ሕጂ እውን ኣንጻር ህዝብን ሃገርን ኤርትራ እትኸውን ህዝቢ ኤርትራ ግን ንዝወረዶ በደል ከም ቂም እውን ከይሓዘ ነቲ ብልዕሊኡ ዝተፈጸመ እከይ ተግባራት ከም ታሪኽ ብምሓዝ ንዝምድና ኤርትራን ዝበደልኦ ሃገራት ምዕራብን ኣብ ምምሕያሹ ዝጽመድን ዝሰርሓሉን ከም እንግሊዝ ዝኣመሰላ ሃገራት ምዕራብ ግን እቲ ናይ ማዕረ ዝምድና ዘይኣምናን ልዕልና ጻዕዳ ኣብ ልዕሊ ጸለምቲ ዝብል ግናይን ዘይበለየለንን ኣካይዳ ስለ ዝኽተላን ኩሉ ግዜ ኣንጻርና ይስለፍ ኣለዋ እንተ ህዝብን መንግስትን ኤርትራ ግን ወትሩ ንሰላምን ምሕዝነትን ድልዋት እንተ ንኽብርን ክብሪ መሬትን ልኡላውነት ሃገሮምን ኣብ ዕዳጋ ዘየውርዱን እዮም ዋላ እኳ ብሰንኪ ዝተፈላለየ ውዲታት
أبلع قطباو عقمتاتو هاسيان تتعلمه بزنق زي بالمتكلو متكل رأس مركوسان معرنتني هاجراتن هزبتاتن هزبي إرترا كل جزيء حبونن كرعنيو عوتنا حفاش كبرانن تخاتلتي إريتريان ميديا نت أسمرا نلومي أدالينا لكم زنبرنا تحستو أبزي فتسيمنا لنا كال جزي بخالق تحستو كن الرقبينا سسناي إننا تمننا نزا كبسمرا إن الدالوا شانلنا نمعبايا سابسكرايب نتحستونا دما لايكن شيرن بمقبار نسرحنا قد التحقاقوزنا بتحتنا نلابوكم أبززل لنايو سلام الرهوان يوردلنا عوت أوشتن وزعن نزنبر هزبي إرترا عوتنا عفاش إجالي عشان إجالي ماي إجالي ما وبليد إجالي ماي نانايني بنت باتلا برا نانايني بنت باتلا برا باتلا برا نانايني بنت باتلا برا إجالي عشان إجالي ماي إجالي ما وبليد إجالي ماي نانايني بنت باتلا برا نانايني بنت باتلا برا باتلا برا نانايني بنت باتلا برا إجالي عشان إجالي ماي إجالي ما وبليد إجالي ماي نانايني بنت باتلا برا نانايني بنت باتلا برا باتلا برا نانايني بنت باتلا برا إجالي عشان إجالي ماي إجالي ما وبليد إجالي ماي نانايني بنت باتلا برا نانايني بنت باتلا برا باتلا برا نانايني بنت باتلا برا إجالي عشان إجالي ماي إجالي ما وبليد إجالي ماي نانايني بنت باتلا برا نانايني بنت باتلا برا